سابرينا بنوسكا حلفنت مسكام أب حنتي نشتي كتما حنتي بنقسنتها حيال حلفنت جزا زتسكمت سابرينا تبال قلعة نبرت سابرينا بخر جزايا من أسان زخنو كلتا يحوات أهلوا سابرينا أبز حج ساعات قال 17 عمتيا أتم كلتا أحواتها دما اتحاد ود 10 عمت اتحانت قال دما قال 6 عمتيا سابرينا بنقص عدمئة السف زيبل عبي كسكومو زيكل حلفنت نايتوم ناشت حواتها أبزبانا كم عند حقوق خينو تزعينوا اتا ختما فتصيما كسان زيبلا بمخانا نفس وكف تكالاتون سلام زيبليو سابرينا اتمهارلو بيت مرتي كابتا ختما وصيل كايو نيرو سابرينا نحواتا أبغزا نبينم غريفاتوميا تمايرا تموصوم زنبرت كم معلتات حدا معلتي ناي قصر تمهروم ممر لملم كتمهريلا نبت كلاسات وتمو عند مهارت كلا حدا خبتم تمهرو بعوتا ممري لصوعه ممر اتتصحفو زنبرت اقاريصا كتسمعو اقلبا نبت تمهراي ابلت تمهراي برسو اندفتشه ممر كبورساي نبرت تسريقنلو كبل تزاربه ممر لملم سرق زبال اتي اب عالم اتي صلو نغريو كابتو مهارا تسريق مسبلا نخلوم نتم تمهارو ببرساخم ناباي نابز قدميت امصو ببحده كفتشكمي كتبل تأزازم حلالفت تمهارو خلوم ببحده برسوم حزوم نام ممر لملم وصلوو سابرينا جن ابزلاتو اسقط ابيلا كوف بلت تمهارو أقالبهم ناب سابرينا غيرهم انتي كوينا دا زيتهم صعب بمبال كلهم كتمتوا متجمرو ممر لملم سابرينا برسا خبام صيو بلتا سابرينا رئسانا نقنقت نو ممري أنا بورسايكم صيكلني بمبال بورسا كم زي تفتشو نقرتا ممر لملم حريقة بحيلي هابسك نايمنتاي سدنتي زخه زربا ممركزي مسمع إن بلد بورصة سابرينا نختفتش تقالست سابرينا أب بورصة أزلو نخير رأى إن فرحت نتو بورصة مهاب أبيتا شعو ممر لملم حرق أنا أموداتها بتحوا نسابرينا قزا كساب زتقوة مري تصفعتا سابرينا بقبرا ترم كمزلا ترديوا قدو غينو قرطيماتو سقيا زبلت ممر قال ايغزي بصقماي وغن معغورتا مرار صفيت دغمتا سابرينا اتصفيت برتيوا كتصورون ايكالتن اما اكل كلاس مهلاوا زنقيا وي بمبال اويات درغو حتو ممر لملم سقبلي انت سدنا بلت بصفيت غريفا بخرماج دغاغيما حرمتا سابرينا ترريلا كم زي واصا فليطا كتماشخنيا جميرا بيعنتاون نبعت سعروا ممر بجاخي انا سرقيت هيكونكن بجاخ محرني بمبال كبد خزبلع نبعتها سنيا دحر من لمان ممر لملم كابتي كتغبرو زصنحت تقطيبا نحصير اوان دو بمبال سمعت تمهاريتا كتردا فتنت حريقة بسمعت نسابرينا تودعا تاسيان كمزلا قرب ترديوا تسئسكيلا كابتي تنبركي خطو زنبرت أتسأتا انتخون كيقي بورساخي زي تفتشني لا حتو حتتت سابرينا كتملس داليا كستايلا كتجمرن اتي نايبي تمرتي ملو تقوات أتاري دايركتر نتاويات سمعو نابت كلاس اتيو انتاي كم زقات اما حتتن ممر لملم ندايركتر مسرعاتو تراغاقيا كم زي تصنحت كم بحدش مليسا رسنت دايركتر نممر لملم سلمنتاي كساب كم زغيرا اتقوي تقصيا دحركا قلعيا بزربا كترديا تخلي نيركيخي دحن حجي كلتيغن ناب اوفيسار كباني إلوان نسو مريحوان نسان دما ددحريو ناب اوفيسو امرحو اب اوفيس مسبصحو نسابرينا عينا انات امته هدي الى كوف كتبل اززا سابرينا ون كمت نسو زطمتا زنبره
عين عينو እናጠመተት ኮፍ በለት። መምህር ለምለም ዳይሬክተር ናብ ኦፊስ እንተዳኣ ፀዊዕዎም ግዴታ ቅፅዓት ይቆፅዖም ስለ ዝነበረ ክቐፅዓንዩ ብምባል ፈፂማ ክትሃድእን ክትረጋገእን ኣይከኣለትን። ዳይሬክተር ይዕንቱ ኣፍጢጡ ንመምህር ለምለም ብምግናሕ ስቅ ክትብል ብዘይካ ዝሓተታ ክትምልሰሉ ካልእ ዝኾነ ዘረባ ንኸይትዛረብ ትእዛዝ ኣመሓላለፈ። እንታይ ትፀገም ብምባል ሓተታ መምህር ኩሉ ተዘጋጠመ ዘርዚራ ምስ ነገረቶ ዳይሬክተር ይዕንቱ ናብ ሳብሪና ምልስ ኣቢሉ ሳብሪና ከይሓሰኺ ንገረኒ ኣብ ቦርሳኺ እንታይ ኣሎ? ሳብሪና ሕቶ ዳይሬክተር ከመለሰት በይዕንታ ንብዓት ኮረር እንዳበለ ናብ ማዕጉርታ ምስ ወረደ ነቲ ቦርሳኣ ኣብ ቅድሚ ዳይሬክተርን መምህር ለምለምን ቦርሳኣ ከፈተቶ። እቲ ቦርሳ ሒዝዎ ዝጸንሐ ኣዝዩ ዘገርም እዩ። ናይ ኩሎም ናይቶም ተምሃሮ ገሊኡ ብሊዖም ዝጓሕፍዎ ተረባኒ ገሊኡ ከዓ ጣይታ እዩ መሊኡ ጸኒሑ። ዳይሬክተር ደንፂዎ ብኣግርሞት ስቕ በለ። ጸኒሑ ድሕሪ ውሑድ ሰከንድታት እንታይ ዝኽሉ ጓሓፍ መሓፍ እዚ ቦርሳኺ ናይ ጥራውስቲ ክዶ ይኮነን ስለምንታይ ጓሓፍ መልኢኽዮ ብምባል እቲ ዘገረሞ ነገር ብሕቶ መልክዕ ሓተታ። ሳብሪና ሕጂ እውን ንባዕታ ይዛሪ ዘሎ በቲ ዝገበረቶ ተግባር ሕፍረት ተሰሚዕዋ ርእሳ ኣድኒና ንዓኹምን ንደቂ ክላስናን ጓሓፍ ክኸውን ይኽእል እዩ። ደቂ ክላስና ዝገሓፍዎ ምግቢው ኣሕዋተይ ኣብ ገዛ ብጥሜት ክሞቱ ደልዮም ይሳቀዩ ስለ ዘለዉ መሕለው ትንፋስ እንጋሎ እንተኾኖም ክወስደሎም ኢለየ ካብ መሬት ሓፊሰ ኣብ ቦርሳይ መሊኤ ክትብል መልሳ ምሳወቶም ዳይሬክተር ከብዱ ምኽኣል ኣቢዎ መምህር ለምለም እውን ብዝገበረቶ ተግባር ተጣዕሰት። ዳይሬክተር ሳብሪና ገለ ፀገም ከም ዘለዋ ካብቲ ተነብዖ ዝነበረትን ካብቲ ብዛዕባ ኣሕዋታ ዝተዛረበቶን ገለ ታሪክ ናይ ገዝኦም ክፈልጥ ደልዩ ካብቲ ኮፍ ኢልዎ ዝነበረ ወንበር ተንሲኡ ናብ ሳብሪና ቅርብ ብምባል ብኣእዳዉ ኣብ መንኮባ እናሓዘ ኣጆኺ ትንብዒ ሳብሪና ጓለይ እስከ ደኢልኪ ብዛዕባ ኣቦኽን ኣዴኽን ኣዕልልኒ እንታይ ኮንኪ ኢኺ ዝተጓሕፈ ምግቢ ኣብ ቦርሳኺ መልኢኽዮ ኣቦኽን ኣዴኽን ብሂወት የለውን እንድዮም ክብል ምስ ሓተታ መምህር ለምለም ክትሰምዕ ተሃወኸት። ሳብሪና ኣቦዋን ኣዴያን ወላድኣ ዘይረስዐቶም ትኹን ኣብታ ሰዓት ክለዓሉ ብምኽኣሎም ግን ንብዓት የዒንታ ወሓዙ። ኣቦይ ኣነ ጓል 10 ዓመት ከለኹ ንገዛና ጽቡቕ የማሕደራ ከም ዝነበረ ይዝክሮ። እንተኾነ ግን ሓደ መዓልቲ ፖላይስ ንገዛና መጺኦም ገበነኛ ሸያጢ ሓሸሽኻ ብምባል ጠርጢሮም ኣብ ቤት ማእሰርቲ ምስ ኣእተውዎ ሞይቱ ድዩ ወላስ ብሂወት ኣሎ ወላ ሓንቲ ኣይንፈልጥን ኢና። ኣደይ ከዓ ኣቦይ ምስ ተኣሰረ ኣበይ ከም ዝተኣሰረ ዳሃዮም ዝጠፋኣና ከቢድ ሕማም ሓሚማ ንበይና ክትዛረብ ጀሚራ ድሕሪ ዝተወሰነ ኣዋርሕ ከዓ ርእሳ ስሒታ ናብ ሆስፒታል ምስ ኣተወት ኣብታ ሆስፒታል ኣይደንጎየትን ሓውያ ክትወፅና ተጸበና ንዓና ኣቦ የብልና ቤተሰብ የብልና ኣብታ ጸባብ ገዛና ገዲፋ ካብዚ ዓለም ብሞት ተፈልያትና ምስ ኣሕዋተይ ከዓ ብዙሕ በኺናን ሓዚናን ብዘይካ ሓደ ጎረቤትና ወላ ሓደ መቕረብ ኮነ ቤተሰብ የብልናን ክሳብ ዛ ሰዓት እዚኣ ንበይንና ንነብር ኣለና። ኣነ ናብዚ ቤት ትምህርቲ ክመጽእ ዝገበረኒ እዚ ዝብለኩም ዘለኹ ጎረቤትና እዩ። ንባዕሉ ዘይብሉ ካብታ ዘላቶ እናመቐለ ኣጆኺ ኢሉ ዝሕግዘኒ መምህር በጃኹም እዛ ረኺብያ ዘለኹ ዕድል ከይስእና ንደቂ ክላስና ኣነ ከም ዝወሰዱ ኩሉ ኣይትንጎርለይ ኣሕዋተይ ከይሞቱኒ ኢለ እየ እምበር ክሰርቕ ኢለ ኣይኮንኩን ከምኡ ገይረ እቲ ንብረት ተሰሪቕኒ ዝብል ዘሎ ቆልዓ ከዓ እዚኣ ባኒ እዚኣ ብምባል ነታ ባኒ ካብቲ ተረፍ መረፍ ፈልያ ኣርኣያቶ ካብ ዓይና ናብ ማዕጉርታ ዝወረደ ንብዓት እንዳሓንሰሰት ስክፍትኣ ክትነግሮም ጀመረት። መምህር በጃኹም ሓንቲ ጥራየ ክልምነኩም ነዞም ተምሃሮ ኣይትንጎርለይ ትነግሩለይ እንተኾንኩም ከምቲ ዝበልኩኹም ነዛ ረኺበያ ዘለኹ ናይ ትምህርቲ ዕድል ክስእነየ ብምባል ሳብሪና እቶም ተምሃሮ ከይፈልጥዋ እሞ ሰራቒት
ተረፍ መረፍ እናበሉ ከይጸርፍዋ ምሕጽንታ ንዳይሬክተርን ንመምህር ምህረትን ንመምህር ለምለምን ኣቕረበትሎም። ክልቲኦም ዳይሬክተርን መምህር ለምለምን ብድንጋጸ እንዳነብዑ ንሳብሪና ሕቑፍ ኣቢሎም ኣጆኺ ካብ ሎሚ ንድሓር ኣይክትጭነቕን ኢኺ ንዓኽን ንኽልቲኦም ኣሕዋትክን ባዕልና ብሓላፍነትና ኣብዚ ቤት ትምህርቲ ከነምህረኩም ኢና ዝደለኹም ከዓ ክንገብረልኩም ኢና ቀለብኩም ድማ ባዕልና ክንቅልበኩም ኢና ብምባል ንሳብሪና ዓብ ተስፋን ሞራልን ኣስነቕዋ። ሳብሪና ሓጎስ ውሽጣ ምቁጽጻር እንዳሰኣነት ገጻ ካብቲ ብንብዓት ዓዚዙ ዝነበረ ብርሃን ዓሰሎ ንብዓታ ናብ ሓጎስ ተቐይሩ ንመምህራና ኣመስጊና ድሕሪኦም ቀጺላ ከዓ ንእግዚኣብሔር ኣብ ቅድሚ ዳይሬክተርን መምህር ለምለምን ኣብረኻ ዓጺፋ ኦ ኩሉ ትኽእል ኣቦይ ነዚ ኸተርእየልኒ ኢልካ ዲኻ ብፍርሕን ሽቑረራን ኣብ ጽፍረይ ከኣቱ ከም ዝደሊ ጌርካኒ ኦ ኣምላኸይ ሓጎሰይ ወሰን የብልን እሞ ስለቲ ሰናይ ተግባርካ ተመስገን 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 ኢላ ምስጋና ናብ እግዚኣብሔር ኣቕረበት። ናብ ኣሕዋታ ኸይዳ ንኽልቲኦም ኣሕዋታ ሒዛ ናብ ቤት ትምህርቲ መጸት። ኣብ ቤት ትምህርቲ ገዛ ሓደ ክፍሊ መዕቆቢ ክኾኖም ተዋህቦም። ብደገፍ ዳይሬክተር ከብዶም ጸጊቦም ትምህርቲ እቲ ወዲ 10 ዓመት ቀዳማይ ክፍሊ እታ ጓል 6 ዓመት ድማ መዋለ ህፃናት ኣትያ ህይወቶም ብምምሕያሽ ናብሮኦም ጀመሩ። መደምደምታ ዛንታና እግዚአብሔር ነቲ ሰብ ዘይብሉ ብምኽንያት ገይሩ ዘድሕኖ። ስለዚ እቶም ኣብ ከምዚ ኩነታት ዘለኹም ሓደ መዓልቲ ክርወኩም ምዃኑ እመኑ እሞ ኣይትጨነቁ። ተፈጸመ። ጸሓፊ ፊሉ ወዲ ባረጁ፣ ተራኺ ጴጥሮስ በየነ።